ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታን ኣምላኽናን መድሓኒናን ኢየሱስ ክርስቶስ ነመስግነሉና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ብሰዓት እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ኣሜን። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኣሜን። ኦ ጎይታ ይቕረ በለልና። ኦ ጎይታ፣ ኦ መፍቀሪ ሰብ፣ ስለዚ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ኣሜን። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ መዓት ኩሉ ክፉእ ኣድሕነና። ኣሜን። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም ኣሜን። ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ እትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ እትደሊ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ስምዒ ኣጽርየኒ። ካብ በረድ ክጹሕ ዶ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ሰናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ውደቕ። ሽም መስዋእቲ ጽድቂ ብዛሕሪ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኣሜን። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ ድምጸይ ስምዕ። ጎይታየ ድምጸይ፣ ኣእዛንካ ናብ ድምጺ ምህላላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከምቲ ጡብ ዝሓደገ ሕፃን ኣብ ሕቝፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። ወእግዚኣብሔር ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡንን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዔ ዘከረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መኖርያኣ ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብኣ ክነብር እየ። ንሲሳያ ኣጸቢቐ ከባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ። ንጸላእቱ ነውሪ ነውሪ ኸልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ክሳዕ ዘለኣለም ኣብኣ ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ሕርድ ጠልሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንየሩሳሌም ከኣ ሓለፋ ኩላ ሓጎሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነቲ ዝገበርክና ዝፈድየኪ ምስጉን እዩ። ንህፃናት ክሒዙ ኣብ ከውሒ ዘጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ክኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይን ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣእውያተይ ስማዕ። ሓይሎምን እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌ ሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳብ ዘለዓለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቅቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለዓለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ንውሉድ ወለዶ ይነግስ። ሃሌ ሉያ። ኣሜን። ሃሌ ሉያ። መዝሙር 147። ሃሌ ሉያ። ንኣምላኽ መዝሙር ምውዳስ ሰናይ እዩ። ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል እውን ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ብሓይሉ ብርቱዕ እዩ፣ ምስትውዓሉ እውን ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይበህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸጋኡን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላክ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ፣ ንበረድ ከም ጸምሪ ይህብ። ንኣስሓትያ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መዝሙር 128። 148። ሃሌ ሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግነሎ። ሃሌ ሉያ። ኣሜን። ሃሌ ሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ነቲ ናብ ቤተ መቕደስ ኣተወ፣ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰየ ጌና ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን እሞ፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሓት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ኮለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ፣ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽራር ረድኤት ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኣሜን። ኦ ጎይታ፣ ከምቲ ባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ትብሊ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ፣ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላም ንብለኪ፣ ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ናይ ሃይማኖት ጸሎት። ካብ ኩሉ ብዝሓዘን ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃይማኖት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት፣ ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ፣ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ በከመ ኣበሳነ፣ በከመ ምሕረትከ ኣምላክነ ወአኮ በከመ ኣበሳነ፣ በከመ ምሕረትከ ኣምላክነ ወአኮ በከመ ኣበሳነ። ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ስምዕ። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ እግዚኣብሔር ኣምላኽ ሰላምታ ሰላም እብለኪ ኣለኹ። ኣደ እግዚኣብሔር ጐይታ ሰላም ንስኺ ካብ ኦ ጸጋ ምሳኺ እዩ። ሓጢኣትና ኣስተርየልና፣ ናብ ፍቅር ወድኺ ኢየሱስ ክርስቶስ ምሕረት ለምነልና። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእና እዩ። ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ ሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እትመላእካ ርሕሩሕን፣ ነቶም ኣነ ዝቐዳማይ ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ንትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል፣ ገጽና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናን ክነቆም ብቅዱሳን መላእኽቲ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ንፍትውቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። እተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና። ኣብና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ሕደገልና። ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሕደገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ምሕረትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም ኣምላኽን ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝምሕር ፍቕርኻ ይቕረ በለና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንኣስብ፣ ናይ ሰርክ ምስጋና ክንፍየልካ። ንስኻ ናይ ኩሉ ምሕጽንታን ድማ ንተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነገርና ካብ ምንድልሃስ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓጉሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰወ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አዳም ጸላኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተቆራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአፀሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሡከ ስእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገፎከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዓረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አብስኡ። ማርያም። በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። ሃሌሉያ። ሃሌሉያ። መሐሪ ተዘከረነ በሣህል። መሐረነ አብ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ። ሃሌሉያ። ሃሌሉያ። መሐሪ ተዘከረነ። ኣበሳይ። ለከ ንፌኑ ስብሐተ ወለከ ናዐርግ። መሓሪ ኃጢአትነ ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዐቢይ ውእቱ ሣህልከ። ሃሌሉያ መሐረነ አብ መሓሪ። ወተሣሃለነ። ሣህለከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማይ ወትረ። መሐሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሣህሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አመሐፅን ነፍስየ። ኀበ አምላከ ምሕረት። አመሐፅን ነፍስየ። ኀበ ንጉሠ ስብሐት። አመሐፅን ነፍስየ። በእግዚእየ ወአምላኪየ። አመሐፅን ነፍስየ። እምኵሉ ምግባር እኩይ አድኅና ለነ። ኀበ አምላከ ምሕረት። አመሐፅን ነፍስየ። ንጉሠ ስብሐት። ኣመ ሐጽን ነፍስየ በእግዚእየ ወአምላኪየ። ኣመ ሐጽን ነፍስየ እምኩሉ ምግባረ እኩይ ኣድኅና ነፍስየ። ኀበ አምላከ ምሕረት። ኣመ ሐጽን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። በእግዚእየ ወአምላክየ። ኣመ ሐጽን ነፍስየ። እምኩሉ ምግባረ እኩይ ኣድኅና ለነ። ምሕረት። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን አዛዜ ሕዙናን። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡታን። ንሕነ ኀቤከ ተማኅፀነ። ወበከመ አዕረፍከነ እምነክር ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወእማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር። ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሐረነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እሳት በረከትከ በእንተ ሰላማ ቅድስት ቤተ ክርስቲያን። አባ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ወልድ ይወልድ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። ማእከለክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ። ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማይ ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ስግደት በምድር ወሰማያት በባሕር ወበቀላያት ለዓለም በምድር ወበሰማያት በባሕር ወበቀላያት ለዓለም ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ ክርስቶስ። መሐረነ። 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 እግዚኦ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ወልድኪ ሣህሎ ይክፍል። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንትፋዕ ኩሎ መዓልተ ወኩሎ ሌሊተ ብዙኃ ዘገበርነ በእንተ ማርያም ከመ መሐሪ ስረይ እግዚኦ አውርድ ምሕረትከ በላዕለ እግዚኦ አኩርፍ መዓትከ እምኔነ። እግዚኦ ቀቦሙ ህዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶስ። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ሀገሪትነ እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ምድሪ ዘሎ መዓት ወኣርያም ዘሎ ምሕረት ኣውርደልና። ኣሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝጸለናዮ ጸሎት ተማህለልናዮ ምህለላ ንስኻ ትርእዮ ንስኻ ትቕበሎ ግበረልና። ኣሜን። ርኢኻ ሰሚዕኻ ተቐቢልካ ድማ መዓት ዘቑርር ምሕረት ዘውርድ መወዳእታና ድማ ዘጸብቕ ግበረልና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ኣብ መጽሓፍካ መጽሓፍ ህይወት ዝጸሓፍ ኣስማት ሃበና። ቅዱስ እግዚኣብሔር ኣምላኽና ዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና መንጎና ሰላም ሃበና። ኣሜን። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ኣጸብቐልና። ነፍሲ ኣመቱ ንግስቲ ኣዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበና። ሕዙናን ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ቅዱስ ቅዱስ መሐረነ ቅዱስ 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 ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምነልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ብርሃዊ ብዙሓት ነቢያትን ጻድቃንን ክርእዩ ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ዐቢይ ወግሩም ዲበ ኵሎሙ እለ ዐውዱ፣ እግዚኦ አምላከ ኃያላን መኑ ከማከ። ኃያል አንተ እግዚኦ ወጽድቅ የዐውደከ። ዐቢይ ወግሩም ዲበ ኵሎሙ እለ ዐውዱ፣ እግዚኦ አምላከ ኃያላን መኑ ከማከ። ኃያል አንተ እግዚኦ ወጽድቅ የዐውደከ። ዐቢይ ወግሩም ዲበ ኵሎሙ እለ ዐውዱ፣ እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ የዐውደከ። ግሩም ዲበ ኵሎሙ ለዓውዱ እግዚኦ አምላከ ኃያላን መኑ ከማከ። ኃያል አንተ እግዚኦ ወጽድቅ የዐውደከ። ዐቢይ ወግሩም ዲበ ኵሎሙ ለዓውዱ እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ የዐውደከ። ዐቢይ ወግሩም ዲበ ኵሎሙ ለዓውዱ እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ የዐውደከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ሉቃስ ቃለ ወልደ እግዚአብሔር። ስብሐት ክርስቶስ እግዚእ ኩሎ ግዜ። ኩሉ ግዜ ይምሓረና፣ ኩሉ ግዜ ይሳለና እግዚኣብሔር ኣምላኽ። ብወንጌልካ ምርሓና፣ ብቓልካ እግዚኣብሔር ኣምላኽ ጥበብ መሃረና። እንሰምዖ ቃልካ እግዚኣብሔር ኣምላኽ 30፣ 60፣ 100 ፍረ ኣብ ውሽጥና ክፈሪ እግዚኣብሔር ሃበና። ነፍሰ ኣግብርቲከ ወኣእማቲከ ንግሥተ ኣዜብ ገነት መንግሥተ ሰማያት ኣዕርፈልና። ሽምካ ክንጽውዕ ብቑዓት ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ። ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት። መንግሥቱ ወጽድቆ ዘአወፈየኒ አወፈይኩከ እኁየ ዲያብሎስ። ካብ ወንጌል ሉቃስ ወደ መዝሙርን ሓዋርያን ዝንገር ቃል ባረኽን ክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 8 ካብ ቁጽሪ 31 ክሳብ 37። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ኣብኡ ብርቱዕ መጓሰ ሓሰማታት ኣብ ከረን ይበልዕ ነበረ። ናብኡ ንምእታው ክፈቕደሎም ከኣ ለመንዎ። ንሱ እውን ፈቐደሎም። እቶም ኣጋንንቲ ካብቲ ሰብኣይ ወጺኦም ናብተን ሓሰማታት ኣተዉ። እቲ መጓሰ ድማ ካብቲ ጸድፊ ናብ ባሕሪ ጸዲፉ ጠሓለ። እቶም ጓሶት ከኣ እቲ ዝኾነ ምስ ረኣዩ ሃደሙ፣ ኣብ ከተማ እውን ዓድታትን ኣውረዩ። እቶም ህዝቢ ከኣ እቲ ዝኾነ ክርእዩ ወጹ፣ ናብ ኢየሱስ መጹ። እቲ ኣጋንንቲ ዝወጸሉ ሰብኣይ ክዳኑ ተኸዲኑ፣ ናብ ልቡ ተመሊሱ፣ ኣብ እግሪ ኢየሱስ ተቐሚጡ ረኸብዎ እሞ ፈርሁ። እቶም ዝረኣይዎ ድማ እቲ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም። እቶም ኣብ ከባቢ ጀርጀሰኖን ዝነበሩ ደቂ ሃገር ብዙሕ ፍርሓት ስለ ዝፈርሑ፣ ካባታቶም ክኸይድ ለመንዎ። ኣብ ጃልባ ኣትዩ ኸኣ ተመልሰ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሰ አመትከ ወለት ንግሥተ አዜብ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኴንን ሕያዋነ ወሙታነ ተሣሃለነ። ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና ኣሕሪቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ጥንቲ ሰብ መስቀል ወድኻ ደሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ወየድሰከ እግዚኦ። ኦ ወሃብ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭንቖም ፈሸለት ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ትኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት። ዓለም ዓለም። ኣሜን። ስብሐት ለአብ ለዘአንቅሀነ እምቅቡር። ይደልዎ ለአብ። ስብሐት ለወልድ ፈወሰነ እምጥነ። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጸሎትና፣ ለመናና፣ ምህልላና ኩሉ ድማ ንስኻ ትሪኦ፣ ንስኻ ትቕበሎ ግበረልና። ወዲ ሰብ መወዳእቱ እንተጸበቐ እዩ እሞ ኣምላኽና፣ መወዳእታና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓዮም፣ ብስጋ ኣብ ነፍሲ ተኣትርትሓዮም፣ ፋሕ ዝበሉ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ንዓኻ ዝኾኑ ገርካ ኣዕብየልና። ቅዱስ እግዚኣብሔር ኣምላኽና፣ ነፍሲ ሓብትና፣ ነፍሲ ባርያኻ ንግስቲ ኣዜብ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ንስኻ ኣጸናንዓልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት መግብና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? እግዚኣብሔር ኣምላኽና ተመስገነ ይኹን። እቶም ኩልኹም ኣብ ርሑቕ ኣብ ቀረባ ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ፍጹምን ምሉእን ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ንሱ ዝገበረልና ክበር ተመስገን ክንብሎ፣ ብእንደልዮ ክንልምኖ፣ ብዝኣበስናዮ ድማ መሓረና፣ ይቕረ በለልና ክንብሎ ናብ ቤቱ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልና እሞ፣ ከም ቃሉ ድማ ዝተማህለልናዮ ምህልላ፣ ዝጸለናዮ ጸሎት ድማ ዕጹው ማዕጾ ዘርሑ፣ ድልየትና ዘማልእ፣ ድምጽና ድማ ኣብ ሰማይ ዘስምዕ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 8 ካብ ቁጽሪ 31 ክሳብ 37 ኣንቢብና ነይርና። እቲ ታሪኽ ካብ 27፣ ካብ 26 እዩ ዝጅምር እሞ ካብኡ ጀሚርና ክንሪኦ ኢና። እሞ ኣብዛ ሰዓት እዚኣ ኣምላኽና ኣነ ዘይኮንኩ ንሱ ክዛረበና፣ ናቱ እምበር ናተይ ከይዛረብ፣ ንኹልና ዝኸውን ኣባይ ሓዲሩ ክምህረና፣ ክገንሓና፣ ክግስጸና፣ ክመኽረና ኣብ ጸሎትኩም ዘክሩኒ። እቲ ንሰምዖ ቃሉ ድማ ናይ መንፈስ መሳኹቲ ኣእዛንና ንኹልና ይኽፈተልና። ከም መዛረቢት ወይ መበገሲ ኣርእስትና ኣብታ ቁጽሪ 35 እቲ ኣጋንንቲ ዝወጹሉ ሰብኣይ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ። ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ። ካብቲ 26 እንተ ደኣ ጀሚርና፣ ኣብ ማዕዶ ገሊላ ናብ ብዘሎ ምድሪ ጌርጌሴኖን ተሳገረ። እቲ ዝተሳገረ መን እዩ? ካብ ማዕዶ ዮርዳኖስ ናብ ምድሪ ጌርጌሴኖን ዝተሳገረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ እሞ፣ ናባይ ናባኻትኩም ድማ ኣምላኽና ክሳገር ሰናይ ፍቓዱ ይኹነልና። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ንሱ ኸኣ ነዊሕ ዘመን ክዳኑ ከይተኸድነ ኣብ መቓብር እምበር ኣብ ቤት ዘይቕመጥ እዩ ዝነበረ። ናብ ጌርጌሴኖን ምስ ኣተወ፣ ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብታ ከተማ ተጓነፎ። እቲ ሰብኣይ እቲ ኣጋንንቲ ዝተቋጻጸርዎ፣ ድልየቶም ዝገብርዎ፣ ክዳኑ ኣውጺኡ ብዕርቃኑ ዝመላለስ፣ ኣብ ክንዲ ምስ ህልዋት ኣብ መቓብር ምስ ምዉታት ዝነብር ዝነበረ እዩ። መቓብር ናይ ምዉታት እዩ። እዚ ሰብኣይ እዚ ድማ ዕርቃኑ ወጺኡ ኣብ መቓብር ዝነብር ዝነበረ ንነዊሕ ዘመን። ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ብማዕዶ ኣብ ርሑቕ ከሎ ምስ ረኣዮ ግና እንታይ እዩ ዝብለና? ጨደረ። ኣብ ቅድሚኡ ወደቐ። ብዓብዪ ድምፂ ድማ፣ "ኢየሱስ ወዲ ልኡል ኣምላኽ፣ ምሳኻ እንታይ ኣሎና? ከተሳቕየና ዶ? ከይተሳቕየና እልምነካ ኣለኹ" በሎ። መን እዩ እዚ ዘረባ እዚ ዝዛረቦ ዘሎ? ኣብቲ ዕርቃኑ ዝወፀ፣ ኣብቲ ኣብ መቃብር ዝነብር ዝነበረ፣ ኣብኡ ሓዲሩ እቲ ናቱ ዝገበሮ፣ እቲ ዝተቋጻጸሮ ዲያብሎስ እዩ። ኣብኡ ሓዲሩ ብድምፁ ናይቲ ሰብኣይ ገሩ ዝጭድር ዝነበረ። ኣብ ቅድሚኡ ድማ ወዲቑ፣ ኢየሱስ ወዲ ኣምላኽ፣ ጋኔን እውን ሰይጣውንቲ ኢየሱስ ወዲ ኣምላኽ ምዃኑ ዘይኣምኑ ኣይኮኑን። ሃዋርያ ያዕቆብ እንታይ ኢሉ? ኣጋንንቲ እውን ይኣምኑን ይንቅጥቀጡን እዮም። ምእማን ጥራሕ ዘይኮነስ ምንቅጥቃጥ እውን ኣለዎም። እንታይ ደኣ እቲ ፍልልይ? ከምቲ ዝኣምንዎ ስለ ዘይነብሩ፣ ቅዱስ ነገር ስለ ዘይብሎም፣ ሰናይ ነገር ስለ ዘይገብሩ፣ ተግባሮም ሕማቕ ስለ ዝኾነ። ሽዑ ጎይታ ነቲ ርኹስ መንፈስ እንታይ ገበሮ እዩ ዝብለና? ካብቲ ሰብኣይ ክወፅእ ኣዘዞ። ብዙሓት ሓዲሮሞ ነበሩ እሞ ብሰንሰለትን ብመቑሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። ሰንሰለት ኣብ ኣእዳዉ፣ መቓውሕ ድማ ኣብ ኣእጋሩ ተኣሲሩ ከሎ፣ መቓውሕ ዘየጽንዖ፣ ሰንሰለት እውን ዘይሕዞ፣ ነቲ ሰንሰለት በቲኹ፣ ነቲ መቓውሕ ሰይሩ ድማኒ ዲያብሎስ ናብ ሃው ዝበለ በረኻ ይወስዶ ነበረ። ምኽንያቱ ናቱ እዩ ገርዎ ነይሩ፣ ተቖጻጺርዎ እዩ ነይሩ። ሽዑ ኢየሱስ እንታይ ኢልዎ? ስምካ መን እዩ ኢሉ ምስ ሓተቶ፣ ብዙሓት ኢና። ለጅዮን ናይ ብዙሓት መግለጺ። እሱ ግና ዳሕራይ እቶም ኣብቲ ሰብኣይ ሓዲሩ ዝነበሩ እንታይ ገበሩ እዩ ዝብለና? ናብ መዓሙቕ ክንከይድ ከይትእዝዘና ኢሎም ለመንዎ። እንታይ ደኣ ናብቲ ብርቱዕ መጓሰ ሓሰማ ዘሎ ናብኡ ክንከይድ ወይ ድማ ኣብኡ ክንኣቱ ስደደና። ምኽንያቱ ኣብተን መጓሰ ሓሰማ እንድሕሪ ሓዲሮም፣ እቶም ህዝቢ ድማ እንታይ ይበልዑ ነይሮም እዮም? ሓሰማ ይበልዑ ነይሮም እዮም። ዝያዳ እውን እንታይ ክኸውን? ናብኣቶም እዮም ክምለሱ። ግን እቶም ኣጋንንቲ ናብኡ ክኣትዋ ፍቐደሎም። እቶም ኣጋንንቲ ካብቲ ሰብኣይ ወፂኦም ናብተን ሓሰማታት ኣተዉ። እቲ መጓሰ ድማ ካብቲ ጸድፊ ናብ ባሕሪ ጸዲፉ ጠሓለ። እተን ኩለን ሓሰማታት ዝነበራ እቶም ኣጋንንቲ ናብቲ መጓሰ ሓሰማ ምስ ኣተዉ ኩለን ጸዲፈን ኣብ ባሕሪ ድማ ጠሓላ። እቶም ጓሶት ግና እቲ ዝኾነ ምስ ረኣዩ ሃደሙ፣ ኣብ ከተማን ዓድታትን ድማ ኣውረዩ። ናይተን ሓሰማታት ኣጓሶት ዝነበሩ ድማ እንታይ ገበሩ? ካብኣቶም ሃዲሞም ናብ ከተማታትን ናብ ዓድታትን ኣውረዩ። እቶም ህዝቢ ኸዓ እቲ ዝኾነ ምስ ረኣዩ፣ እቶም ህዝቢ ኸዓ እቲ ዝኾነ ክርእዩ ወፁ፣ ናብ ኢየሱስ መፁ። እቲ ኣጋንንቲ ዝወፀሉ ሰብኣይ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ እሞ ፈርሑ። ኣርእስተና ካብዚኣ እያ። እቲ ሰብ ዘይቀርቦ ዝነበረ፣ መቑሕ ዘየጽንዖ፣ ሰንሰለት ዘይሕዞ፣ ክዳን ዘይኽደን፣ ኣብ ክንዲ ምስ ሰብ ኣብ ቤት ኣብ መቓብር ምስ ሙታት ዝነብር ዝነበረ፣ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ። ኣቦታት፣ ኣዴታት፣ ኣሕዋት፣ ኣሓት። ሰብ ኣምላኽ ተዘየልይዎ ዕሩቕ እዩ። ሰብ ኣምላኽ ተዘየልይዎ ጥሩሕ እዩ። እቲ ኣምላኽ ዘይነበሮ፣ እቲ ኣጋንንቲ ተቖጻጺሮሞ ዝነበሩ፣ እቲ ብመቑሕ ዝእሰር፣ ኣብ መቓብር ዝነብር ዝነበረ ጎይታ ምስ ረኸቦ፣ ጎይታ ምስ ፈወሶ፣ ክዳኑ ተኸድነ፣ ናብ ልቡ ተመልሰ፣ ኣብ እግሪ ኢየሱስ ድማ ተቐመጠ። ክብርን ምስጋናን ንኣምላኽ ይኹን። ሎሚ ክዳን ንስሓ፣ ሎሚ ክዳን ፍቕሪ፣ ሎሚ ክዳን መንፈሳዊ ነገር ዘድልየና ዘሎ ንዓና እዩ። እዚ ተልዩ ድማ ናብ ልብና ምምላስ ኣሎ። ናብ ልብና ተተመሊስና ድማ ናይ መን ኢና ክንከውን? ናይ ጎይታ ኢና ክንከውን። ኣብቲ ሉቃስ 15 እቲ ጥፉእ ወዲ ኣርሒቑ ምስ ጠፍአ ካብ ኣቦኡ ገንዘቡ ተመቒሉ ሃበኒ ብፅሒተይ ኢሉ ብቕለት ብስኽራን ብዝሙት ምስ ኣጥፍኦ ገንዘቡ ጥርሑ ምስ ተረፈ ኣብቲ ቤተሰብ ዘይብሉ ኣብቲ ፈላጢ ዘይብሉ ድማ ገንዘቡ ምስ ወደአ ኣብቲ ሃገር ድማ ጥምየት ምስ ኮነ ሓሰማታት ክጓሲ ምስ ሓደ ወዲ እቲ ዓዲ ተወዓዓለ እዩ ዝብለና። ግንከ ሓሰማታት እናጓሰየ ከሎ ምሳሕ ዝቋፅረሉ እውን ኣይነበረን። ናይተን ዝጓስየን ሓሰማታት ተረፍ እንተትረፋሉ ክበልዕሲ ሃረር እብል ነበረ። ድሓር ግን ናብ ልቡ ተመልሰ። ናብ ልቡ ምስ ተመልሰ እቲ ገዲፍዎ ዝወፀ፣ እቲ ንድሕሪት ገዲፍዎ እንግድኡ ሕቑኡ ሂብዎ ዝወፀ ኣብ ቤት ኣቦኡ ዝነበረ በረኸት፣ ኣብ ቤት ኣቦኡ ዝነበረ ክብረት፣ ኣብ ቤት ኣቦኡ ዝነበረ ኩሉ ፅቡቕ ነገር ድማ ተዘከሮ እሞኒ ናብ ኣቦይ ክምለስ በለ። ቅድሚ እግሩ ናብ ኣቦኡ ምቕንዑ ግና እንታይ እዩ ተመሊሱ? ልቡ እዩ ተመሊሱ። እዚ ሰብኣይ እዚ ድማ ክዳኑ ተኸድነ፣ ናብ ልቡ ድማ ተመልሰ፣ ኣብ እግሪ ኢየሱስ ድማ ተቐመጠ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ድማ ናብ ልብና ክንምለስ ይግባኣና። ናብቲ ፈውሲ ዝኾነ ክርስቶስ፣ ናብቲ ክዳን መንፈስ፣ ክዳን ክብሪ ዝኸድን ክርስቶስ ናብኡ ክንምለስ ይግባኣና። ብናይ መቑሕ ሓጢኣት፣ ብናይ ሰንሰለት ሓጢኣት ዝተኣሰርና ሎሚ ብዙሓት ኢና። ካብ መቑሕ ሓጢኣት ክንፍታሕ፣ ካብ ሰንሰለት ሓጢኣት ክንፍታሕ ናብ ጎይታ ገጽና ክንጥምት፣ ናብኡ ድማ ክንምለስ ይግብኣና። ናብኡ ተተመሊስና ሕውየት ኣሎ፣ ፈውሲ ኣሎ፣ ምፍታሕ ኣሎ፣ ጥዕና ኣሎ። ክቡር ነገር ድማ ምልባስ ምጉንጻፍ ድማ ኣሎ። እቲ ብዙሕ መዓልቲ ንብዙሕ ዘመናት ክዳን ዘይነበሮ፣ ኣብ መቃብር ዝቕመጥ ዝነበረ፣ ሰንሰለትን መቑሕን ዘይሕዞ ዝነበረ ሓውዩ ተፈዊሱ ኣብቲ እግሪ ፈዋሲኡ ክዳኑ ተኸዲኑ ክቕመጥ ምስ ረኣይዎ፣ እቶም ህዝቢ ግና ካብ ጌርጌሴኖን ዝነበሩ ደቂ ሃገር ብዘሎ ፍርሓት ስለ ዝፈርሑ፣ ካባታቶም ክኸይድ ለመንዎ። ንመን እዮም ክኸይድ ካባታቶም ክርሕቕ ዝልምንዎ ዘለዉ? ነቲ ጎይታ፣ ነቲ ፈውሲ፣ ነቲ መድሓኒት ዝኾነ። ሎሚ ካብ ውሽጥና ዝሰጎግናዮ፣ ኣብ ውሽጥና ቦታ ዘይሃብናዮ፣ ኣብ ልብና ንክርስቶስ ድማ ስፍራ ዘይገበርናሉ ብዙሓት ኢና። ብዛዕባ እቲ ዝተፈወሰ፣ ብዛዕባ እቲ ዝሓወየ፣ ብዛዕባ እቲ ክዳን ተኸዲኑ ኣብ እግሪ ፈዋሲኡ ዝነበረ ኣይገደሶምን። ከም ግቡእሲ ካልእ ሕሙማት እንተለዉ፣ ካልእ ድኑሳት እንተለዉ፣ ካልእ ጭኑቓት እንተለዉ ድማ ናብ ጎይታ ከምጽእዎም እዮም ዝግባእ ነይሩ። እቶም ፈውሲ ዘይደለዩ፣ ምሕረት ዘይደለዩ ግና ካብቲ ከባቢኦም፣ ካብ ዓዶም ክወፅእ ክርሕቕ እንታይ ገበርዎ? ለመንዎ። ንጎይታ ንዓ ኢልካ ትልምኖ እምበር፣ ንጎይታ ርሓቕ ኢልካ ትልምኖ ዲኻ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንጎይታ ካብ ከባቢኦም፣ ካብ ዓዶም ክወፀሎም ለሚኖሞ እዮም ኢልና ከይንግረም፣ ንዓና ከፍእ። ኣብ ልብና ቦታ ዝሰኣነ፣ ኣብ ውሽጥና ቦታ ዝሰኣነ፣ ኣብ ሃገርና ቦታ ዝሰኣነ፣ ኣብ ህዝብና ድማ ቦታ ዝሰኣነ ጎይታ እኮ እዩ። ንጎይታ ስፍራ፣ ንጎይታ ቦታ እንተንቦ፣ እዚ ንሪኦ ዘለና ምርኣና፣ እዚ ንኾኖ ዘለና ምኾንና። እሞ ሕጂ እውን እንታይ ክንገብር ግባኣና? ናብ ልብና ክንምለስ ይግባኣና። ናብ ልብና ክንምለስ ይግባኣና። ብሓጢኣት ዕርቃንና ወፂና ከም ዘለና ተረዲእና ክዳን ንስሓ ክንክደን ይግባኣና። ብመቑሕ ብሰንሰለት ሓጢኣት ተኣሲርና ከም ዘለና ተረዲእና ድማ ናብቲ ዝፈትሕ ኣምላኽ ናብኡ ድማ ክንጥምት ይግባኣና። ንጎይታ ሰጒጉና ንረኽቦ ነገር ዋላ ሓደ የለን። እሞ ከምቲ ካብኣቶም ክርሕቕ ክኸይድ ለመንዎ ዝብል፣ ሎሚ ንሕና ቦታ ኣለዎ ንኣምላኽና? ብውልቅና፣ ኣብ ቤትና፣ ከም ሃገር፣ ከም ህዝቢ ንጎይታ ቦታ ኣለዎ? ቤተ ክርስቲያን ከይተረፈት ደይኮነትን እታ ንዑ ከተምልኽ ዝግባኣ መዋግኢት ኮይና ዘላ። ሓደ ሰብ ካብ ቤተ ክርስቲያን ተጠፊኡ ተተሰጒጉ እኮ መን እዩ ዝስጎግ ዘሎ? ጎይታ። ጎይታ እኮ እዩ ዋጋ ከፊሉሉ ነቲ ዝስጎግ ዘሎ። ብደሙ እኮ እዩ ተበጅይዎ። እሱ እኮ እዩ ዓዲግዎ። እሞ እዚ ኩሉ ዝረኣናዮ ናባና ጌርና ንሕና ድማ እንታይ ክንገብር? ክንመሃረሉ። ኣንታ ቅዱስ ኣምላኽ፣ ኣንታ ሕያዋይ ኣምላኽ፣ ኣንታ ልኡል ወዲ ኣምላኽ ምባል ጥራሕ ኣይኮነን። እቶም ኣጋንንቲ እውን ከምኡ እዮም። በቲ ሓደ ወገን ሰብ የሳቕዩ፣ በቲ ሓደ ወገን ድማ ኣንታ ወዲ ልኡል ኣምላኽ ምሳኻኸ እንታይ ኣሎና? እሞ ናብኡ ዝምለስ ልቢ ይሃበና። ጠፊእና ከም ዘለና፣ ወዲቕና ከም ዘለና፣ ርሒቕና ከም ዘለና፣ ብሓጢኣት ዕርቃንና ወፂና ከም ዘለና፣ ብመቑሕ ሓጢኣት ተኣሲርና ከም ዘለና፣ እዚ ኩሉ ተረዲእና ናብ ጎይታ ገጽና ክንምለስ እግዚኣብሔር ኣምላኽና ልቢ ይሃበና። ከምቲ ነቲ ኣጋንንቲ ዝሓደርዎ ካብ ከተማ ዝተጓነፎ ኣምላኽና፣ ሎሚ ድማ ኣብ ኩሉ መገድና ንሱ ክጓነፈና ሰናይ ፍቓዱ ይኹነልና። እሱ ተተጓኒፉና፣ እሱ ምሳና ተኸይዱ፣ እሱ ተረኺብና፣ ኣብ ጸልማት ተኾይኑ ክበርህ እዩ። ጎባጢ ኮይኑ ክቐንዕ እዩ። መገዲ ሞት ተኾይኑ እንታይ ክኸውን እዩ? ክቕየር እዩ። መገዲ ህይወት ክኸውን እዩ። እሞ ብኸምዚ ክንነብር፣ ብኸምዚ ክንመላለስ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኩምና ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኩም። ሰሚዕና ድማ ክንገብር፣ ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ክብርን ምስጋናን ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ቅዱስ ቅዱስ እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐት። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳት ስብሐቲከ። ቅዱስ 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 እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ማርያም ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማኅደረ መለኮት ማኅደረ መለኮት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማኅደረ መለኮት ማኅደረ መለኮት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን። ናብ ኣምላኽ የማዕቁባ ኣእዳወይ ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ የምልኸካ ንጉስ ኢኻ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእክት ተቐበለ ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ትሰምዕ ኣምላኽ፣ ትርከብ ኣምላኽ፣ ትምልስ ኣምላኽ፣ ትምሕር ኣምላኽ ምዃንካ ፈሊጥና ኢና። ኣብ ቅዱስ ካባ ቦታኻ ተረኺብና፣ ካባኻ መልሲ፣ ካባኻ ድማ ምሕረት ደሊና ንልምን ጸኒሕና እሞ ኣምላኽና፣ ንለመናና ኩሉ ድማ ንስኻ ርኢኻ ተቐቢልካ፣ መልስኻ መልሲ ምሕረት ናባና ዘምጽእ ግበረልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። እዛ ዓለም ብኩሉ ትሕለፍ እያ። ረኺብካ ስኢንካ፣ ሓሚምካ ጥዒኻ፣ ከፊእካ ጥዒምካ ትሕለፍ እያ። ካብዚ ምስ ሓለፍካ እዩ ትቐንዲ እሞ ኣምላኽና መወዳእታ ኩልና ሰናይ ግበረልና። ገጽካ ዝሪኣ ነፍሳት ሃበና። ኣሜን። ሕጂ ድማ እተኣዘዝናዮ ክንፍጽም ኣምላኽና እምነት ወስኸና። ንእምነትና ድማ ምስ ግብሪ ከነሰንዮ ኣምላኽና ሓይሊ ሃበና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንልምነካ። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣስማቶም ትፈልጦም፣ ሕማሞም ትፈልጥ፣ ኣበይ ምህላዎም ድማ ትፈልጥ ኢኻ እሞ፣ ንስኻ ንኹሎም ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ፣ ስለ ኩሎም ሕሙማት ንልምነካ ኣለና። ኣሜን። ሕዙናን ኣጸናንዓልና። ነፍሲ ዘዕረፈት ባርያኻ ንግስቲ ኣዜብ ናይ ነፍሲ ዕረፍቲ ሃበልና። ኣሜን። ቅዱስ እግዚኣብሔር ኣምላኽና፣ ጥራጥለት ስኢኖም ዝጭነቑ ድማ ብዙሓት ኣለዉ። ንስኻ ናይ በረኸት ኣምላኽ ኢኻ እሞ ጥሙያት ንስኣልና። ቤት ማእሰርትን ዘለዉ ሓራ ኣውጽኣልና። ዝወለድናዮም ባሪክካ ቀዲስካ ኣዕብየልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮ፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ንፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካል ሊቀ ካህናት ሠራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ዲያቆናት ወአበው ዲያቆናት ብርሃን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መልአክ 10። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአክ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ብሰማይ ይዕረግ።